ክቡራት ተኸታተልቲ፣ ሓጻር ዛንታ ሓቅነተይ ሒዘልኩም መጺአ ኣለኹ። ሳልሳይ ክፋል ክቕጽል እዩ። ሲዶና እንታይ ኮይኑ እዩ ዘይነግረኒ? ይሓብኣለይ ኣሎ ማለት ድዩ? ከም ዝበለት ኣብ ካልኣይ ክፋል ርኢናዮ ነይርና። ሳልሳይ ክፋል ከም ዝስዕብ ይቕጽል። እታ ናይ ዕርፍቶም ዝኾነት መዓልቲ ተጸብያ ክትሓቶ ወሰነት። ኣብ ከብዳ ጌራታ ብምጽናሕ ድማ፣ "ቤነይ፣ ተፍቅረኒ ኢኻ ምሽ? ካልእ ዘፍቅራ ከም ዘይብለይ ግን ትፈልጢ ኢኺ መስለኒ። በል ቤነይ፣ ሓንቲ ሕቶ ክሓተካ እየ። ከይሓባእካ መልሰለይ። ሕራይ?" ሕራይ ስለ ዝበላ፣ "ለይቲ ለይቲ ቶማስ እናበልካ ትብህርር ኢኻ። ቶማስ ኣቦኻ ድዩ ወይስ ካልእ?" ቤንሁር ንሲዶና ክሰምዓ ከም ዘይጸንሐ ኣዒንቱ ኣዒንቲ ንቑሕ ሃዳናይ መስላ ንርቑሕ ስም ክምልስ ተዳለወ። ሓንሳብ ብዘይ ገለ ድምጺ ስቕ ኢሉ ተዓንደ። "መልሰለይ ባ?" ኢዱ እናተናኸፈት። "እወ፣ ኣቦይ እዩ።" ካብ ዕምቆት ኣስተንፈሰ። "ኣቦይ ዓረብያ ፈረስ እዩ ዘመላልስ ነይሩ፣ ማለተይ ካሮሳ። ብኡ ገይሩ ኸኣ ናብራና ይመርሕ። እታ ካብኡ ዘይትፍለ ዝነበረት ጊታሩ ካብታ ፈረስ እውን እንተኾነ ኣይትተርፍን እያ ዝነበረት። ኣብ ጽላል ከዕርፍ ከሎ ይጻወታ። ነታ ወትሩ ኣብ ስራሓ ልኽልኽ ትብል ነብሱ ካብ ዕረፍቲ ንላዕሊ እያ ተረጋግኦ ዝነበረት።" ኣብ ገጹ ዝንበብ ዝነበረ ፍጹም ድኻም፣ ጊታሩ ኢሉ ምስ ዝጻወት ጠቕሊሉ እዩ ዝሃድም። ይሕጎስ፣ ይዛነ። በቃ ምስኡ ኢኻ ትሕጎስ። ዋላ እውን ከም ሰብ እዩ ምስኣ ዘዕልልን ዘረዳዳእን። ካብ ሽዑ እዩ ኸኣ ፍቕሪ ጊታር ሓዲሩኒ። ሓደ መዓልቲ ኣብ ዕዳጋ ጽቡቕ ስራሕ ረኺብና ስለ ዝወሓልና፣ ኣብቲ ዕዳጋ ከለና መሬት ጸልሚቱ። ካብቲ ዕዳጋ ርሒቑ ዝርከብ ገዛና ክንከይድ ኣይመረጽናን። ሰረቕትን ሸፋቱን እቲ መንገዲ ስለ ዘይፍለይዎ ኣብ ሆቴል ክንሓድር መሪጽና። ነታ ፈረስ ኣብ መሕደሪ እንስሳታት ኣሲርና፣ ነቲ ካባና ዘይተርፍ ዝነበረ ቺክ ዝበሃል ከልብና ሒዝና ናብቲ ሆቴል ኣቲና። እቶም ዋና ሆቴል ሰብኣይ ንቺክ ከልብና ብዙሕ ግዜ ምሳና ስለ ዝሓድር ዝነበረ፣ ኣብቲ መጀመርያ እኳ "ስጎግዎ እዚ ከልቢ" እዮም ይብሉና ነይሮም። ደሓር ግን "እዚ ከልቢ ካብ ሰብ ንላዕሊ ለባም እዩ፣ ብጣዕሚ እዩ ዝርዳእ" እናበሉ ኣብኡ ምስ ንኣቱ ልዕሌና ንሶም እዮም ዝኣልይዎ። ክሳብ ዝደኽሙ ምስኡ ይጻወቱ፣ ይሰራሰሩ ነይሮም። ክንድቅስ ከለና ቺኪ ኣብ ትሕቲ ዓራት እዩ ነይሩ። ደሓር ግን ኣብ ወጋሕታ መሬት ጽቡቕ ገይሩ ከይበርሀ ብመሪር ክነብሕ ከሎ ተበራቢርና። ብፍኒስትራ ድማ ሓደ ሰብ ክዘልል ርኢናዮ። ቺኪ እናነብሐ ምስኡ ዘሊሉ፣ ደድሕሪኡ ስዒብዎ። ሰራቒ ከልቢ ምስ ረኣየ ዝተመልሰ መሲልና ብዙሕ ኣይተገደስናሉን። ንብረትና ሒዝና ወጺና፣ ካሮሳና ኣቕኒዕና ክንብገስ ከለና፣ እቶም ዋና ዝሓደርናሉ ሆቴል ፖሊስ ሒዞምልና መጺኦም። ሓደ ካብቶም ፖሊስ ንባባ ቦርስኡ ፈተሾ። ደም ዝተበላሸወ ካራ ረኺብሉ። "ደም? ካራ?" "እወ።" ሽዑ ባባ ዓይነተይን እዩ ይብል እኳ እንተነበረ ዝሰምዖ ኣይረኸበን። ካብኡ "ቶማስ፣ ባባ፣ ቶማስ" እናበልኩ ሒዞሞ ተዓዚሮም። ባባ ግን ይደፍኦ እኳ እንተነበሩ ገጹ መሊሱ፣ "ኣጆኻ ዝወደይ፣ በርትዕ፣ ግዲ ብልካን፣ ሓቅነተይ ግዜ ከግህዶ እዩ" ክብለኒ ኣይርስዖን። ካብዚ ጀሚረ ኸኣ ኣቦይ ስኢነዮ። ቤንሁር በዚ መጽየን ዘይበሃላ ንብዓት ከም ጋሻ ውሕጅ ምዕጉርቱ ሰንጢቐን ንምድሪ ጥብጥብ በላ። "ኖ፣ ቤነይ፣ ክትነብዒ ኢለ ኣይኮንኩን።" ኣይተረድኣን እምበር ንሳ እውን ትነብዕ እያ ዘላ። ጉምቦ ኣጻብዕታ ኣሕሊፋ የማን ጸጋም ምዕጉርቱ ደረዘትሉ። ቤንሁር ምስ ኣቦኡ ዘለዎ ፍቕሪ መዳርግቲ ኣይርከቦን። ካብ እግሩ ተኽሉ ኣትሒዙ ካብ ኣቶ ቶማስ ኣቦኡ ኣይፍለን እዩ ነይሩ። "ችክ ከልብና ከልብኹም ዓብዪ ኮይኑ እምበር ካብ ከልብኹም ዋላ ሓደ መፍለዪ ዘይብሉ። ሲዶና ከም በይና ኣብ ጽምዋ ዘላ ኣብ ዘይትፈልጦ ዓለም ኣብ ሓሳብ ኣንሳፈፈት። ኣቦኣ ሓደ ንግሆ ደም ተጸያይቑ ምስ ከልቢ እናተጓየየ ምምጽኡ ዘከረት። ቤንሁር ዘረባኡ ኣቋሪጹ ይጥምታ ስለ ዝነበረ ኣብ ሓሳብ ጌሻ ተዓዘባ። እንታይ ደኣ ዘን ኢልኪ፧ እቲ ዝሃደመኸ ኣይተታሕዘን፧ ኣዒንታ ካብ ንቡር ቅርጾም ኣድቂቓ ሓተተቶ። ሲዶና ገና ኣብ ድቃስ እያ ነይራ። እታ ዝጸሓፈታ ወረቐት ኣብቲ ጣውላ ብብርዒ ተጸቒጣ ረኣያ። ብድቅሱ ትጽሕፍ ከም ዝነበረት ዘከረ እሞ ከንብባ ቅርብ ኢሉ እታ ብርዒ ኣልዒሉ ነታ ወረቐት ከፈታ። ናብ ኣቦኣ ኮይና ዝበዝሕ ሰላምታ ተጻሒፍዋ እናንበበ ሃንደበት ገጹ ተለዋወጠ። ዘይፈጸሞ ገበን፣ ማለት እቲ ፈጻሚ ገበን ዝተጠቀመሉ ካራ ኣብ ሆቴል ብድቁሱ ከሎ ኣብ ቦርስኡ ኣእትይዎ። ብሓፈሽኡ ኣቦይ ሓደ ንግሆ ምስ ደምካ ከልቢ ስዒብካ እናተጓየኻ ክትመጽእ ይዝክሮ እየ። ቤንሁር ከም ዘዕለለኒ ድማ እቲ ገበነኛ ብፍኒስትራ ክሃድም ከሎ ከልቦም ስዒብዎ ብኡ ከም ዝጠፍአ እዩ ነጊሩኒ። ስለዚ እዚ ጉዳይ እዚ ምሳኻ ምትእስሳር ዘለዎ ኮይኑ ይስምዓኒ። ምኽንያቱ ሽዑ ንግሆ ምሳኻ ዝመጸ ከልቢ እዩ ክሳብ ሕጂ ብሰንሰለት ተኣሲሩ ዘሎ። ቤንሁር እውን ንኸልቦም ከም ዝመስል እዩ ዝዛረብ። ሓደራኻ ኣቦይ፣ ምስ ዘፍቅሮ ሰብ ክነብር ከም ዝወጽእ ምስ ትገብር ጥራይ እዩ። ቻው። ቤንሁር ዝሕዞን ዝጭብጦን ጠፍኦ። ምስ ጓል መጥፍኢ ኣቦይ ይነብር ኣለኹ ማለት ድዩ፧ ዘይከውን። ቶማስ ኣቦይከ፧ ብምሒር ስምዒት ምስ ነብሱ ተባእሰ። ምንቅስቓሳቱ ልዕሊ ስምዒቱ ምቁጽጻር ስኢንዎ፣ ክዳውንቱ ሒዙ ዝነበረ ቦርስኡ ሒዙ ነታ ካብ ድቃሳ ዘይተበራበረት ሲዶና ገዲፍዋ ተዓዝረ። ድሕሪ ገለ ጉዕዞ ድማ ብማኪና ናብታ ብድሕሪ ኣቦኡ ብዙሕ ዘይተቐመጠላ ቁሸት ኣተወ። እቲ ቦታ ኣብ ግዜ ህጻንነቱ ብሰሓቕን ደስታን ዝዓበየሉ ስለ ኩሉ እቲ ከባቢ ኣብ ርእሱ ነናቱ ምስሊ ይፈጥረሉ ነይሩ። ኣብ ገሊኡ ትዝታ፣ ኣብ ገሊኡ ድማ ክምስታ። ካብ መዘንኡ መተዓብይቱ ኦ ቢኒ መጺኡ ኢሎም ብውዕዉዕ መንፈስ ክቕበልዎ ቦርስኡ ተቐቢሎም፣ ንዓ ንዓ ገዛና ኢኻ ትኣቱ፣ ቁሩብ ኣዕሪፍካ ኢኻ ትኸይድ ክብልዎ ኢኻ ትጽበ። እንተኾነ ግን እታ ቁሸት ዘይከም ቀደም ህዝቢ ካብን ናብን ዝንቀሳቐስ ሆይሆይታ ዕዳጋን ሸያጥን ገዛእን እንትርፎ ሓደ ሓደ ጠርበሽ ዝብሉ ጸምይዋ ኣስተብሃለ። ቤንሁር ካብ ልቡ ተሰምዖ። ኩሉ ህዝቢ ናይቲ ከባቢ ምስ ወላዲኡ ኣቶ ቶማስ ዝጠፍአ ኮይኑ ተራእዮ። ውሽጡ ተረቢሹ፣ እንታይ ረኺብዋ ዓድና፧ ንውሽጡ ሓተተ። ከምዚ ኢሉ ኣብ ሕቖኡ ቦርሳ ተሓንጊጡ ብእግሩ ዘገም እናበለ ከይተረድኦ ጥቓ ኣዲኡን ኣሕዋቱን ዝርከባላ ቤቱ በጽሐ። ንእሽቶ ባንኮ፣ ካርድ ሞባይል ኣለና፣ ራይሞክ ሎተሪን ካልእን ዝብሉ ተጻሒፍዋ ላዕለዋይ ክፋላ ጥራይ ዝተኸፍተ ዝተደራረቡ ጋዜጣታት ፍርቂ ንደገ ፍርቂ ንውሽጢ ተዓጺፎም ኣብ ቅድሚት ዝተቐመጡ፣ ኣብ ልዕሊኡ ንእሽቶ ነጸላ ቅልቅል ዝበለት ረኣየ። ቤንሁር ኣዲኡ ምዃና ኣይዘንግዐን። ካብ ገጹ ሕማቕ ከይተንብብ ዝቐምሰለ ገጹ እናደረዘ ብርህርህ ክብል ፈተነ። ሰላም ነዚ ቤት ይኹን። ቅልቅል በለ። ውይ ቤንሁር ወደይ፣ ቅድሜኻ ስጥሓኒ። ለዋህ ኣደ በየን ወጺኣ ኣይተረድኣን፣ ልባ ሰጢሓ ተቐበለቶ። ኣድማስ ፍቕሪ ደሞ በየን'ዩ ክልካዕ፣ ካብ ወጅሃኣ ፍቕሪ ይዛሪ ነበረ። ኣታ ቤኒ ወደይ፣ እንታይ ደኣ ከሰል መሲልካ፧ ናይ ድኻም እዩ። እንታይ ደኣ ስራሕ ባዕልኺ፧ የለዋ እንድየን በዓል ሚኮ ሓብተይ። ካብ ዘረባኣ ክቕይራ ዝደለየ ይመስል ሓተታ። ኣለዋ እባ፣ ሕጽቦ ስለ ዝሓዛሲ ባዕለይ ክርእዮ ጸኒሐ። ኣንታ ቢኒ ወደይ፣ እንታይ ደኣ ዘይደወልካልና? እመጽእ ኣለኹ ዶ ኣይበልካና? ፈቲነ ነይረ ግን ኣይሰርሓለይን። ስራሕኸ ከመይ ኣሎ? ሃንደበት ዝመጸ ቤንሁር ጠቕሊሉ እውን ኣይሓሰቦን ከምስል ግን ተዛረበ። ፈጣሪ ይመስገን ዝወደይ፣ ሳላኻ ጽቡቕ ኣለና። እታ ንእሽቶ ባንኮ ቤንሁር ስራሕ ምስ ሓዘ ብሳልኡ ዝወጸት እያ እምበር፣ ቅድሚኡ ናትና ዝብልኦ ነገር ኣይነበረንን። ቤንሁር ምስ ኣሕዋቱ ከም ናይ ቀደም ክስሕቕ፣ ክጻወት፣ ክጫረቕ ፈተነ። ዝተረበሸ ውሽጡ ግን ምግባር ኣበዮ። ከም ወጋሕ ኢላ ትወግሕ፣ ከም ምዕራባ እውን ትዓርብ፣ ብጉዳይ ኣቦኡ እምብዛ ይሓስብ ይጭነቕ። ሓደ ንግሆ ናብታ ተጸጊዓ ዘንቀሳቕሳ ስኢና እትነብር ዓረብያ ፈረስ ቀሪቡ፣ እግሪ ጎማኣ ኣሪጉ፣ ሕብሪ ላሜራኣ ተበሊሉ እናረኣየ ኣስተንተነ። ናብ ሕሉፍ ተመሊሱ፣ ኣቦኡ ኣብኣ ተወጢሑ ከጋልባ ከሎ ቅጅል ኢሉ ተራእዮ። ኣብ ርእሲኣ ደይቡ ኮፍ በለ። ኣኽ፣ እንታይ ይገብር ኣለኹ? እዚ ሰብኣይ እዚ ትሕዞ ፖሊስ ገይረ። እንታይ መረጋገጺ ኣለካ? መሰኻኽር ኣምጽእ ዶ ብሉኒ? ኖ፣ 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 ኖ። ተገደደ ክሳብ ዘጻርይዎ ንኽልቴና ከሕይሩና ጥራይ እዮም ዝኽእሉ። ግን መን እሞ ክጣበቐለይ? ኣብኡ እንተበልኩኸ? ነዲኡ ምክፋል ዘይደለዮ ቤንሁር ንበይኑ ኣብ ሕልናዊ ምጉት ተወጠረ። ከምዚ ኢሉ ከሎ እታ ዕብስ ዝበለት ድምጻ ተፈታዊት ታሕሳስ ልደ ሓብቱ ረኣየቶ። ቢኒ ሓወይ፣ እንታይ ኮንካ ደኣ ዝን ኢልካ? ደሓን እየ ሲዶናይ። ቤንሁር ዝብሎ ዝነበረ ኣይተረድኦን። ገደደ፣ መን እያ ከሲኖና? ጌግኡ ድሒሩ ዘስተውዓለ ቤንሁር ቀባሕባሕ እናበለ፣ መሳርሕተይ እያ ሚኩ ሓብተይ። ንዓኺ እያ ትመስል፣ ዋላ ንዓኣ ከማን ሓደ ሓደ ግዜ ተጋግየ ሚኩ እየ ዝብላ። ቤኒ ወደይ፣ ንዑ ቁረሱ። ወላዲቶም ቁርሲ ቀራሪባ ጸውዐቶም። እናቆረሱ ከለዉ ቤንሁር፣ ማማ፣ ሎሚ ምስ ሚኩ ሓብተይ ባሕሪ ክንከይድ ምመረጽኩ። ኣብኡ ቁሩብ ክንዘናጋዕ። እውይ፣ ሓቂ እዩ ማማ፣ ዓሳ ከማን ነምጽእ። ኣታ ቤኒ ወደይ፣ እዚኣ ደኣ መፍቶታ። ግን ምድንጓይ ዘይብላ ደኣ። ሕራይ ማማየ። ንወላዲቶምን ሓብቶምን ተፋንዮሞን፣ እቲ ብሕት ክብል ዝመረጸ ቤንሁር ምስ ሚኩ ሓብቱ ናብቲ ባሕሪ ኣምርሐ። ነቲ ኣብ ጭንቀት ዘሎ መንፈሱ ገቲኡ እውን ንሚኩ ጽቡቕ ኣዘናግዓ። ኣጥፊእዋ ዝቐነየ ሞባይሉ ንኸሰኣሉ ወልዓ። መቑጸሪ ዘይብሉ ናይ ሲዶናን ዓብዱን ዝፈተኑሉ ብመሰጅ ተላእኮ። ፍላይት ሞድ ገይሩ እናሓንበሱ ብደረቕን ተንቀሳቓስን ተሰኣሉ። ኣብ መንጎ እቲ ጥዑም ጸወታን ምዝንጋዕን፣ ቤንሁር ነቲ ብጎኖም ዝነበረ ድልድል ኣማዕድዩ ረኣዮ። ገለ ነገር ዘከረ። እቲ ሲዶና ትገብሮ ዝነበረት ኣብ ርእሱ መጺኡ ተሳእሎ። ሲዶና ሓብተይ፣ ኣብታ ድልድል ዶ ንኺድ? ሚኩ ተደጋጋሚ ብምግጋዩ ስማ ዝረስዓ ጥራይ ኮይኑ ተሰምዓ። ሕጂ እውን ጌግኡ ዘየስተውዓለሉ ቤንሁር ንኽሪኣ ከየስተባህለላ ቀዲምዋ ከደ። ገና ዘይሰዓበቶ ሚኩ ሞባይሉ ምስኣ ስለ ዝነበረት ኮፍ ብምባል ናብ ምጥዋቕ ሞባይል እያ ዝኣተወት። ቤንሁር እቲ ሲዶና ክትውጭጭን ህበይ ዘይተሓኽሮ ክትሓኩርን ኣብ ዓይኑ መጺኡ ቅጅል ኢልዎ። ብሰሓቕ እውን ንበይኑ ተነኽነኸ። እንታይ ይኸውን ኣለኹ? ይብል በይኑ ብምስሓቑ መሊሱ የስሕቖ። ንምንቅስቓሳቱ ቀው ኢላ ክትዕዘቦ ዝጀመረት ሚኩ ክርክር ኢሉ ንበይኑ ክስሕቕ ምስ ረኣየት ምስ ሞባይሉ ሸበድበድ ኣተዋ። ነቲ ፍላይት ሞድ ኣጥፊኣ ንገዛ ደወለት። ኣዲኣ ተቐቢላታ። ሄሎ ቢኒ ወደይ። ሄሎ ማማየ፣ ሄሎ። ኣነ ሚካኒ ወድኺ ተጸሊሉ። ኣቲ እንታይ ክትብሊ? ወድኺ ዓቢዱ ንበይኑ ብሰሓቕ የነኽንኽ ኣሎ። እንታይ ዲኺ ትብሊ ዘለኺ? ተጸሊሉ? እንታይ ተጸሊሉ ኢልካ ዘረባኺ? እንታይ ድዩ ኢልኪ? እንታይ ከብለኒ ንዓይ ደኣ ዋላ ስመይ እንድዩ ረሲዕዎ። ሲዶና እንድዩ ዝብለኒ። እንታይ ሲዶንኡ ወይ ኣነ ወደይ። ኣቲ ቆልዓ፣ ማማ ኣገዳሲ ስራሕ ስለ ዘሎ ቀልጢፍኩም ምጹ ኢላትና ኢልኪ ሕጂ ሕጂ ሒዝክዮ ተበገሲ። ሕራይ፣ ሕራይ ማሚ። ናብቲ ዝነበሮ እናነጠረት ብጉያ ከይዳ። ቤኒ ሓወይ፣ ሕጂ ማማ ደዊላ ጸኒሓ ኣገዳሲ ስራሕ ስለ ዘሎ ሕጂ ሕጂ ቀልጢፍኩም ተበገሱ ኢላትና። ዋእ፣ ጠንቃም እባ ኢኺ። ንምንታይ ፍላይት ሞድ ተጥፍእዮ? ክትዘናግዒ ትደልዪ እንዲኺ? ኖ፣ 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 ይኣኽለና እዩ ቢኒ ሓወይ። ቤንሁር ሞባይሉ ኣሕዲጉ ፍላይት ሞድ ገይሩ ዓሳ ገዚኦምለን ቀልጢፎም ተበገሱ። ቶሎ ቶሎ ገዛ ኣትዮም ወላዲቶም ብኽቱር ሻቕሎት የማን ጸጋም ክትብል ጸንሐቶም። ኣታ ቤኒ ወደይ፣ ደሓን ዲኻ? ሄ፣ ደሓን እየ ማሚ። እንታይ ኣሎ ድዩ ሓድሽ? ደኣኸ እንታይ ደኣ ዋላ ስመይ ረሲዕኒ ዶ ሲዶና እዩ ዝብለኒ ዶ ክትብል ዝጸንሐት እዛ ሓብትኻ? ዋእ፣ ኣንቲ ጽልልቲ ዲኺ? ምሽ ሓደ እየ ዝርእየክን መሳርሕቲ እያ ኢለኪ። ኣይትሰምዕን ዲኺ? ምሕማቕ ነይርካ። ደሓን ደሓን። ስቕ ኢላ እያ እዚኣ ማማ። ቤንሁር ጭንቀቱ ኣብ በይኑ ክገብሮ እምበር ኣዲኡ ክትፈልጦ ኣይደለየን። ምኽንያቱ ንሳ እውን እንታይ ገበረ በሃሊት ኮይና እምበር ስኽፍ ዘይብላ ኮይና ኣይኮነትን ጉዳይ ኣቦኡ ዘይተልዕለሉ። ሲዶና ኣብታ ፍቕርን ሰሓቕን ዝመልኣ ዝነበረት ቤታ ንበይና ከም ዘጸናንዓ ዘይብላ ሓዘንተኛ ተቐየረት። እቲ ምዕሩግ ውቁብ መልክዓ ተደዊኑ ካልእ ሲዶና መሲላ። እንትርፎ እናነባዕኻ ንብረት እንዳሰንደኻ ናብ ዓራትን ሳሎንን ምውዳቕ ነዛ ህይወታ ምምሕዳር ጠፍኣ። ነብሳ ኣውዲቓ እቲ ብደቂቕ ትጥቀመሉ ዝነበረት ግዜ ምስ ነብሳ ክትበኣስ ጥራይ ክትሕልፎ ጀሚራ። ሞባይላ ኣልዒላ ደጋጊማ ናብ ቤንሁር ትፍትን። ተኣብያ እንደገና ተዓጽዋ። ትፍትን ይኣብያ። ትስንድዋ ኸኣ። ብምዕጉርታ ጸረር እናበሉ ዝወርዱ ንብዓት ደራዚ ስኢኖም ሕብሪ ገጻ ፍጹም ተለዊጡ ከሰል መሲላ። ኣይትበልዕ ኣይትሰቲ፣ ጨካን ምርህራህላ ንብሕታ ጸማልያ ትመስል። ተኾርምያ ዝኽተም። ክቡራት ተኸታተልቲ ዛንታ ሓቅነተይ ሳልሳይ ክፋል ኣብዚ ዛዚመ ኣለኹ። ኣብ ዝቕጽል ምስ ራብዓይ ክፋል የራኽበና። ክሳብ ሽዑ ሰላም። ጸሓፍን ተራኽን ኪዳነ ገብረሂወት።